ሰባይ ደህና ደሃ ሰላም ነና ሰላም ስራሃም ኢኒዮ ጽቡቅ ኦማዚ ማና መጨኔ ኹስ ዝዛለ ፈዝ ነገርና ካ ተመክሮና ይሪያ ትሪትመንት ተመክራ ካ ተሐልፈና ኢና ፈአደኛ ደሃ ያው ማሃንሳ ብልቆጠርክና አነ ኹለ ዳሌ ጽበል ኸየ ተመክሮ ሐልፈ ሐረስተስ ኹለ ዛጋጀ ድሉ ይገረለኹ ኸሰርሕ ድሉ ይየማን ኦማዚ ማና ዘምዘድ ሊኻ ኹሑ ታይታይ ማሃንም ትነግረና ትኸልዶ ያው መቶ አቁሑት የለ ኸሉ ቁሩው እዩ እኒ እዩ ሓደ ብሓደ ክርእኪ ኽእል እየ ያው ሓደ ኹንታል ሓሰር ኣዳል ኣለኹ እዚኣ ሓደ ኹንታል ምዃን እንደገና ሚዛነኒ መዚነ ቀሪበ ኣለኹ ካብሉ እዚ ሓደ ኹንታል ሓሰር እዙ ስሳ ሊትሮ ማይ ኣዳል ኣለኹ ብቢዒስራ እየን ሰለስተ ጃርከን ኣብዚኣ እኒዋ ካብኡ ካብ ቀፂለ ዩርያ ላብዝኒያ ንዕቆሞ ንሕቕቆ ካብኡ ሕቕቕና እዙ ላዛ ማፍያ እዚኣ ላዓቀና ላብዚ ሓሰር መተሓወሲት እዚኣ ጠቕመና ካብኡ ቀፂልና እንደገና ሚትሮ ብሚትሮ እያ ሚትሮ ብሚትሮ ምኻን እንደገና ሚትሮ ለንዕቀኒ ሚዛን እውን ብዛ ሓሰር እውን ከምዚ ዓንቶ ዝገለፅክዎ ኣላ ዚኣ ማለት እያ እሺ እዚ ቀሪብካዮ እኒኻ ካብኡ ቀፂልና ክታይና ክንሰርሕ ካሰር ካ ዘጋጅ ያው እሞ ሃንሳ ናብ ተግባር ስራሕቲ ክንኣቲ ዩርዮ ከመይ ገለ ከም ዝበፅበጥ ካብኡ ሓሰር ዘርጊሐ ላስተኸለኒ ብተግባር ክርኢ ክንዕነይ ኣብ ሞ ትርኢ ለኺ ሃንሳ ዘዝኒዮ ሓሰር ኣዳለየ እኒኹ ትርኢ ለኺ ደግም ፍርቂ ኪሎ ዩርያ 6 ኪሎ ማይ ላገበርኩ ቀፅል ይኽእል እየ ከምላ በልኩ ኣብዚ ኣነ ዕርቀ ኣለኹ እሺ ማነ ድሕረ እዚኣ ኸ እንታይ ኢኻ ክትገብር ያው እሞዚ ምልምል ብምሕማቕ ወርአ እዮ ሕቆየ ኣለኹ ካብኡ ላብ ማፍያ ንዕና ክነ ክንለብሶ ያው ረሃንሳ ይነብሮ ኣለኹ ይዓርቆ ኣለኹ ኣለ ህርኺ እየን ዘበዝበ ኣለኹ ትርለ ሃንሳ እዙ ኩሉ ብማዕረ ክተሓወስ ይግብኦ ብማዕረ ክተሓወስ ይግብኦ ጎኡ ማይ ዘለዎ ጎኡ ማይ ዘይብሉ ኮነ ይብሉ ሽሞዮ ማነ 6 ሊትሮ ማይ ተጠቒምካ ካብኡውን ፍርቂ ኪሎ ፃዕዳ መዳበርያ ተጠቒምካ ድኒኢኻ ካብኡ 10 ኪሎ ግራም ሓሰር ተጠቒምካ ፅቡቅ ሓሲኻየን እኒኢኻ ብማዕራ ማለት እዩ ካብኡ ፈዚ ላምንታይ ኢና ንገብረን ያው እሞዚአን ሃንሳ ላብቶ ጉድጓድ ንወስደና እታ ጉድጓድ ንሪኢኪና ካብኡ ብደንቢና ላጠቐጥቐና ላጠቐጥላ ክንመልአ ላብታ ጉድጓድ ማለት እያ ያው እዛ ጉድጓድ እዚኣ ትሪያ ኣለክ ሃንሳ ሚትሮ ብሚትሮ እያ ጥልቀታ ሚትሮ ጎና ሚትሮ ቁመታ ሚትሮ ብሚትሮ እያ ያው ኣብ ዘድልየና ኩንታል ሓሰር 5 ኪሎ ዩርያ ፃዕዳ ማለት እዩ እዚ ንጥቀም 60 ሊትሮ ማይ ካብኡ እዚኣ ኣጋጣሚ ስሚንቶ እያ ገይረላ እምበር ብሓመድ እውን ኩዒትካ ብላስቲክ ኣንፂፍካ ከይበላሸ ስሚንቶ እንተዲ ከምዚኣ ፅቡቅ እዩ ስሚንቶ ንሕለ ግን ብላስቲክ ከም ዝከኣል ማለት እዩ ብጎናይ ብካብዳይ ላስቲክ ኣንፂፍካ ብደንቢ እዛ ሓመድ ከይብክሎ ይከኣል ይብላስ ያብ ሞዚ ሰሪሐ የ ኣለኹ ብ10 እየ 10 ምፅ ኣለኹ 10 ኣዚኣ ምስ ረግደኩ እንደገና ቅፅል እየ ኩንታል እያ እዚኣ ትመልእ ኣብ ኩንታል እዚኣ ግን 10 ግዜ ብ10 ክሰፍራ ዝግበአኒ ማለት እዩ ብደንቢ ክሓውሳ ዝግበአኒ ሕዚ ግን 10 ኪሎ ግራም እየ ሰፍረ ዘለኹ ኣዚኦት የ ኣለኹ ማለት እዩ ያ 10 ኪሎ ግራም እቲ ኣለኹ እዚኣ ንኩንታል ሓሰር እያ ተእቲ 5 ኪሎ ዩርያ ተእቲ ግን ብ10 ንቕፅል ኢና ከሻሳታ ኩንታል ትመልእ ግዴታ ክንቕፅል ይግበአና እንደ ኮነ ቆርጠለናይ ካብኡ ቀፂልና ካብ ኩንታል እምበ ሓሰር ተሲእና እውን ኩንታል ክነብር ኢንኽእል 50 ኪሎ እውን ክንገብር ንኽእል ኢና 10 ኪሎ እውን ክንገብር ንኽእል ኢና እሱ ከም ከዓ ምና እያ ንገብሮ ንኽእል እንደ ግዴታ ኩንታል ዝበሃል ነገር የለይ
ክንቁንሶቡ ንኽእልና ብመጠን ግን ሓስርቡ ንቕንስ ኢና መርፁና ዩራቡ ንቕንስ ኢና። ንምንታይ ኢኻ ከምዚ ገይርካ ትጥቕጥቕ ኣለኻ? እዚ ገብረ ኣለኹ ምክንያት ኣየር ከይ ኣትዮ ንፋስ ሙቐት ምእንቲ ከኸብል ሙቐት እንተልዎ ምእንቲ ክብዕላዕ ማለት እዩ ንፋስ ከይ ኣትዮ እዩ። ያብ ሞተር ለኸ እዚ እዛ ኩንታል ሓሰር ብታ ዓሰርተ ላገበርኩ መሊአ እያ ኣለኹ መሊአ ደብደብ እያ ኣለኹ ንፋስ ከይ ኣትያ ኣየር ከይ ኣትያ ወይ ከዓ ማይ ከይ ኣትያ ካብኡ ውን እዚ መደብደቢ ወይ ላስቲ ወይ ከንዳ የድሊ እዩ ተዘለ ካብ ኩንታል ግን ብዓሰርተ ላገበርኩ መሊአ እኒ ኣብዚ ኣኒያ ማለት እያ። እሽ ሞ ከምዚኣ ጌይርካ ደብዲብካ እያ እኒኤኻ ዮማነ ካብኡስ ኣብ ክንደይ መዓልቲ እያ ክትጥቀመላ? ከመይ ዝበላ እንስሳት ከ እየን ዘይበልዖ እኒዋ ዶ ከመይ ገይርካ ኢኻ ክትጥቀመሉ? ያው እሞ ካብ መኣዝ መዓልቲ እዩ ክበልዖ ንክላል ትሪኦ ኣሎ ካሃንሳ ያው ወቕቲ ይፈልዮ እዩ ሙቐቲ ኮይኑ ክሻብ 21 መዓልቲ ክፀኒሕ ይኽእል እዩ ዛሓልቲ ኮይኑ ግን ክሻብ 30 መዓልቲ ክፀኒሕ ይኽእል እዩ። ካብኡ ከመይ ዝበለ እንስሳ ክበልዖ ዝኽእላ ትብል ካሃንሳ ዝበልዖ ዘይበልዖ ኣርጊ ዝቕል ጥራሕ እየን ካብኡ ናይ 7 ወርሒ ሙሉእ ዘለዋ ላሕሙን ክትበልዖ ዝኽእል እዩ። ያው ዘይበልዖ ካሊእ እውን ተወሳኺ ትሕቲ 6 ወርሒ ምራኽ ካብኡ ቆፅሉ እውን ኣመሓሽ ክበልዖ ይኽእል እዚኣተን። እሽ ሞ ድሕሪ 21 መዓልቲ ምስ ቦኩዐስ ኣጠቓቕማ ከመይ ጌይርካ ኢኻ ክትህበን? ያው መሃንሳቱ ተሓቲሮ ሕቶ ትኽክለኛ ሕቶ እዩ ብሓደ ግዜ ክወሃብ የውሉ ንዓቀን ካ እዩ ክወሃብ ዝግብኦ ካብኡ እውን ምስቱ መጀመርያ ምዃኑ ክኽደፎኦ ይኽእላይ ያው ኣብዚ እውን ክንሓሶሉ ዝግበአና እዚ ወይ ሓተላ ሓተላ ንድሕሲእና እውን ዝኾነ ሳዕር ምስሉ ሓወትና ንዓቀና ክነ ዝግበአና ኣጠቃቅሙኡ ብሓደ ጫፍ ንዓቆን ክኽህል ዝግበአኒ እምበይ ካብ ማእኸል ከውፅኡ የብለይ ብሓደ ጫፍ ግን ንዓቆን ክዓቆንኩ እየ ዘውፅኦ። እሺ እሞ ንዝሃብካና መብርሂ እዚ ትምህርቲ ፀቡቕ ትምህርቲ ኢኻ ኣመሓላሊፍካና ተመክሮ ብሽመይን ብሽም ወረዳ ይኹን ብስም ናይ ጠባይ ቤት ፅሕፈት ይኹን ብስም ናይ ወረዳይ ቤት ፅሕፈት ብጣዕሚ እየ ከመስግነካ ልደሊ የቐኒ የለይ። ያው ማኣለ ሃንሳ ከመስግነግ ዝፈቱ ያው ከምዚ ኣነ ሰሪሐን ኣብ ከባቢ ዘለዉ መናእሰይ ይኹን ሓረስቶስ ከምዘይብሎም ንኽጥቀሙ ከምህርን ተመክሮ ክህብን ብጣዕሚ ለሃንሳ እውን የመስግን ማለት እዩ።